لما أنتي حيزلكم قريبة زلخو بعد حنا قودي في زيت صحفة زانتايو سنة مكتتال ميستراويت حلمي قدمي 9 عامات ጎደናታት መቐለ ጥበብ እምበር ስርቂ ኣይምሃሩንን ሓፈሻዊ ፍልጠት ዳ እምበር ክፍኣት ኣይወረሱንን ጎደና ዝሓድር ኩሉ ህፃን ቁም ነገርን ፍሉይ ህያብን ዘይብሉ ዝመስለክ እንተደኣ ኮይኑ ኣዝኺ ከተጋጊኺ ክብል መለሰላ ነታ ኣብ ኢዱ ሒዝዋ ዝነበረት ስእሊ ንኸይትሕድጎ ኣዕርዩ እናተጠንቀቐ ግዘ ከይሓበት يقرأ زي يبهال حيال قبل كم زفتصمه بصفعيت أقاصلتو ነገር ህፃን ኮይኑ ኣብ ክንዲ እንታይ ይኣቢሰ እንታይ ይበድለ ኢሉ ብዘረባ ዝሓታ ስምዒቱ ብንብዓትን ትገልጽ ዓይኒ ሰራቂ ተቦቃባቂ ብማል መመሊሳ ጸፋፋዕቶ ኣለኹ ኢሉ ማእገር ክኾኖ ዝኽእል ወገን ምሳኣነ ተፈጥሮ ዝዓደለቶ ህያብ ጥበብ ስእሊ ተጠቂሙ ጸልማት ዝነገሶ ህይወቱ ፀሓይ ንኸብርቀሉ ስእሊ እንዳሰኣለ ብሕሳር ዋጋ ምሻጥ ኣብ ዝጀምረሉ እዋን እዚ ሒዝካዮ ዘለኻ ስእሊ ካብ ገዛናይኻ ሰሪቕካዮ ኢላ ክትወቕሶ ኸላ መሪር ፀገም ዘይተፈልዮ ሕሉፍ ዛንታ ህይወቱ እናዘከረ ንብዓቱ ከቋርፀ ይከኣለን ወዲ መቐለ ብዝብል ሳጓዩ ዝፍለጥ ኣቦኡ ነዲኡን ፈጺሙ ኣይፈልጦምን ካብቶም ምስኡ ኣብ ጎዳና ዝሓድሩ ዕድመ ዘይጸገቡ ህፃውንቲ ወፃኢ ናተይ ኢሉ ዝቐርቦ ሰብ ዋላ ሓደ የለን ኣብ ልዕሊ ጎዳናታት መቐለ ዘይሓስስ ግዘ ዘይቕይሮን ሓቀኛ ፍቕሪ ኣለዎ ነዚ ስእሊ ካብ ገዛና እንተ ዘይሰሪቕዎ ካብ ማንም ከምጽኦ ኣይኽእልን ብዝብል ዝተጋገየ ፍልስፍና ከይሃድማ ስለ ዝሰገአት ኢዱ ጨቢጣ ብምሓዝ ኣብ ከባቢ እንዳ ሚካኤል ናብ ዝርከብ ካልኣይ ጣብያ ፖሊስ ሂዛቶ ጉዕዞ ጀመረት ኣብ ጥቓ ጋራድ ህንፃ ምስ በጽሑ ኣብ ኢዱ ወዲ መቐለ ዝነበረት መስትያት ዝተገጠመላ ስእሊ ናብ መሬት ወዲቓ እንትትስበር ኣባዲት ክትብል ደንገጸት ሙሉእ ሹማ ፍርቱና ሓይለ ትበሃል ኣቦኣ በኣካል ኣይትፈልጦን ወላዲታ ወይዘሮ ኣባዲት እውን ጓል 6 ዓመት እንዳሃለወት እየን ምኽንያት ብዘይፍለጥ ፀገም ከዓብዳ ዝኸኣላ ድሕሪ እዩ ነይሩ ኣይተ ሓይለ ከመቦን ከመደን ኮይኖም ፍቕሪ እናለገሱ ድሌታ እናማልኡን ተኸባኺቦም ከዕቢዋ ዝጀመሩ ናታ ፀገም ድዩ ወይስ ተሓይለ ፀገም ኢልካ ንምፍላጥ ብጣዕሚ መፀገሚ ዋላ እኳ እንተኾነ ንርእሳ ዝተስተኻኸለ ናብራ ጥራሕ ትነብር እምበር ድሓየዲ ኣግና ዋላ ሓንቲ መዓልቲ እውን ሓቲታ ኣይትፈልጥን ነታ ስእሊ ካብ መሬት እንተልዕላ ብድሕሪኣ ካሊእ ዝተሓበአ ስእሊ ስለ ዝረአየት ኣትኪራ ጠመተታ ዓይና ከይለቐቐ ምጥማታ ብድሕሪታ ስእሊ ዓብዪ ዝተሓበአ ሚስጥር ከም ዘሎ ብቐሊሉ ንኽትርዳእ የግድደካ ኣብ እግሪታ ስእሊ ወይዘሮ ኣባዲት ዝብል ብዘይሓስስ ቀለም ዝተጻሓፈ ጽሑፍ እንተተንብብ ሚዛን ሰውነታ ብምስሓት ናብ መሬት ወደቐት ኣብ ልዕሊኡ ንዝፈጸመቶ ሕማቕ ስራሕ ረሲዑ ካብ ዝነበረቶ ደጊፉ ብምልዓል ኣብ ቀረብኡ ናብ ዝርከብ ካፌ ሒዝዋ ኣተየ ድሕሪ ዝተወሰነ ደቃይቕ ሰውነታ ምስ ፈለጠት እዚ ስእሊ መን ስኢልዎ ክትብል ሓተተቶ ኣነ ክብል መለሰላ ሓፂር መልሲ ወይዘሮ ኣባዲት እንታይ ካየን ኣበይ ከትፈልጠን ካሊእ ሕቶ ቀጸለት ገጹ ደስ ዘይብል ስምዒት ወረሮ ተኪናይታ ኣብ ኢዱ ሒዝዋ ዝነበረት ሲጋራ ብኣፉ ቅርጺ እናሰርሐ ናብ ከባቢ ኣየር ብምስዳድ መንፈሱ ከረጋግእ ምስ ጸንሐ ቅድሚ 2 ወርሒ ሓደ ዝፈልጦ ሰብ ኣብ ዓድዋ ናብ ዝነበረ ማዘር ትሬዛ መዕበይ ህፃናትን ናይ ኣእምሮ ፀገም ዘለዎም ሰባት መሓብሓቢ ሒዙኒ ኣብ ዝኣትወሉ ሰዓት ሓንቲ ሰውነተን ዝተጎድአን
أمرؤن زسحتا ولاديت يقرب للي بدلك يزودي عدي خاية يقرب للي النبلا ددحري انت مزا دنجيزة نابكالي كفلي بمئتاو نتوم بزتفلالي مخنيات ولدوم زسعانو حدا عامتكوا زي ملؤو دسلو هزانات انترئي عزي حزنكو النبلا سيجارو مسحبو كاتسلام بأكالا وعدوا يقرب للي يبلان زنبرا ولاديت أبدك أسليتي بحلمين نامزا يكرتا محتاتا كاتسلام حاجة نايك أدم ويزرو عباديت إزي آيا اتمثل فرتونات تبهال قوال سلازلاتني نعي تمثل قلعا نفقر خيط حتت بمال نتي عب إدن حيزان أوزنبرا قردو فوتوغراف انتهباني كاب حلمي نقحو جزاك يحبكو نتي ويزارو عباديت بحلمي زهباني قردو فوتوغراف عبد حريزي ناتي إيو اتبليو زلخ سئلي كم زحزي اترئيو زلخ جيرا نفس إلي كأيرا يوم أب إقرو خا نمذكر زخون ويزارو عباديت لا صحف كلو انتبل كاب عينا يوحز نبرا كاب حق زنقله زي يقارص نبعات كاب دخا يبلعكا مستر نبعاتا كي تردأ ود مقاله سلازي أنا لي بايكونكون اقواد أس ولاكوا سآلية انت زي بالكوخي زي حسس فقري سئلي زلن هزان مخاني كنا كترد اللي يدلي بتوسخ خا زي سئلي زي عب جزاهم طرح كيكونس عب بزح جزا زركب سئليو مخنياتو ناب عدوا بمخاد هناتات ويزرو عباديت كحتتن كتصنعن سلازخالكو إثيوبياوي ባህላዊ كنصبارق ዝኽእል ስእልታት ብምስዓል بحسار واقع مشاط كاب زجمر بزح عميل كركب كإليا سلازي دقيمة كبلاكي زخእል ነገር እንተሃለወ ኣነ ሰብ ዝሰኣንኩ ንጹህ ጎዳና ሓዳር ዳኣምበር ከምቲ ንስኺ ተሓስብኒ ዘለኺ ሕማቕን ሌባን ግና ፈጺመ ኣይኮንኩን እንትብላ ካብቲ ዝነበረቶ ቦታ ተላዒላ ናብ እግሩ ተደፊዓ ወደቐት በዚ ሕዚ ሰዓት ግዘ ፈጢርዎን ዝነበረ ፀገም ግዘ ባዕሉ ስለ ዝፈትሖ ወዲ መቐለ ኣብ ከተማ መቐለ ፎቶ ጎደናታት መቐለ ዝብል ዓብዪ ፎቶ ቤት ከፊቱ ይርከብ መብዛሕትኦም ሰራሕተኛታቱ ከምኡ ጎደና ሓዳራት ዝነበሩ እዮም ፍርቱና ብሞያ ሕጊ ተመሪቓ ናይ ደቂ ኣንስትዮን ህፃውንትን ዋና ጠበቃ ኮይና ኣብ ላዕለዋይ ቤት ፍርዲ መቐለ እንዳሰርሐት ትርከብ ኣዲኦም ወይዘሮ ኣባዲት ከዓ ካብ ዝነበረን ናይ ኣእምሮ ፀገም ተገላጊለን ፍረ ደቀን ንዝሃበን ኣምላኽ እናመስገና በቲ ካብ ደቀን ዝረኸብኦ ቅርሺ ፀገም ዘለዎም ወገናት እናሓብሓባ ይርከባ ብጉዕዞ ህይወቱ ዝተደነቐ ወዲ መቐለ ምስ ፈፂምዎ ሓሲብዎን ዘይፈልጥ ዓባይ ሓፍቱን ወላዲቱን ዘራኸበቶ ናይ 2 ደቂቓ ሕልሚ 2 ሚስጥራት ዘበርከታሉ ሚስጥራዊት ሕልሚ እንዳበለ ድማ ሙሉእ ህይወቱ ክዝክራ ይነብር ሰላም ተኸታተልቲ ማይኪ ሚድያ ለማዓንቲ ሒዘልኩም ቀሪበ ዝነበርኩ ነዚ መስል ነይሩ ኣብዚ ቻናል እዚ ሓሳብ ርእይቶ እንተዳሓልኩም ኣብ ናይ ኮመንት መጽሐፍ ቦታ ሓሳብኩም ክትገድፉለይ ትኽእልኩም ነዚ ቻናል ሓደሽተ እንድሕር ዳ ኮይንኩም ሳብስክራይብ ገበርዎ ላይክ ሼር ከይትርስዕዎ የቀኒለይ